ተናፋሪ ናቱ ናይት ናይቲ ዝበፀ ዝተሰቅለ ዘድሓነ ግን መንግስቱ ጋ ንስለዓለም። ስለዚ ናኮ መንግስቱ ንዘለዓለም ወምኩናኒ ለትውልድ ለትውልድ ንሱ እንተደኣ ኮንንካ ንዘለዓለም ኩሉ ግዜ እሱ እንተደኣ መንግስቱ ይካባሉ ካሉ ግዜ ስለዚ ናይ ኩሉ ግዜ መንግስቱ ወረስትን ከውን ሰናይ ፈቃድ እዩ ክለና። ስለዚ በዓ ሎሚ ዕለት ዳግማይ ትንሳኤ ዝተባሃለ ቶማስ ጴጥሮስ ሃዋርያት ብንልኦም ዝተስእሉ ካብ ውድቀቶም ዝተላዕሉ ቀንጢኖሞ ኣኪብናሽፍንዎ ፋሕዝበሉ ሰባት ንሕና ምሳና ዝነበሩ ኣዕርፉ ምሳኹም ነይሮ ኣብ ሓደ ገዛ ኣጋጣሚ ሓሚንኩ ተጨኒቁም ጠንጢኖም ኹም እንተኸይዶም ሲ ካልኣይ ግዜ ኣብ ሓደ ገዛ ተኣኪቦም ምፃፀመ ጣዓም ተኣኪብና ደ ምኸድኩም ሓቅረፀና ዋይ ነይተ ብእውነ ኣብ ኸ ኣሎ መርገም ንስኸልኒ ዳንባር ዝባ ብዛ መርክስክሳ ከተቃጥሎ ሽምዓ ገብካ ጥዋ ለ ኣሎ ትምኒት ኣሎ በሊ ምክንያቱ ኩሉ ግዜ እንታይ ዝበሃል ኩሉ ግዜ ኣብ ዓድና ከንዓ ምስላለ ሰበይትካ ትብሎ ኣዴካ ትብሎ ግን ኣዴካ ትብሎ ይግበረልካ ኢና ንብል ስለዘይርዳ ንታይ እምበር በዓለ ደ ይኮሉ ዓንዲ ከሪሕሪቆን ግን ኣብስና ከልና ምንጥን ተብልካ ቁርብ ተብልካ እቲ ኩሉ መርገም እቲ ኩሉ መርገም ኣዴካ ምንጥ ኣዴካ ትብሎ ይኹን መሃለና ክሳብ ኣይመሃለና ይሕሪቕናየን ዘይፈላኣኽናየን ተኻኹም ሰበለየን ዕንጨታ ምፅእ ማያ ምፅእ ኢልናየን ተኻኹም ሰበለየን ምንጥል የብልካ ወደይ ኣብቲ ገይታ ብኣኾንከ ኣሕሪልካ መንጌታ ደይት ዓረይ ዝገደለይ ምስከት ብውርቆ ዝገደለይ ከምዚ ምክንያቱ ኩሉ ግዜ ሰብ ዜ ርእሲ ዝፈት ብጣዕሚ ናይ መወዳእታ ይበ ሓደ ግዜ ሓንቲ ኣደሲ ወደና ዘ ወደይ ቅድሚኻስተሓኒ ዳሕሪ ኣጋጣሚ ሓሚሙ ተታሒ ሓሚመ የሉ ደቂሱ ደቂሰን ንክል ከምዚ ሓመመ ጥራይ ንፈታ ዳሓር ናብ ደገ ወፅኡ ሓቂ ሓፈትሉ ብሓቂ ከምዝሓሓ ከይዱ ኳሓኳሓኳ ሓቢሉ መኒኻ ኣነ መልኣከ ሞት ዋሽ ወደ ትናይ ትሕሙ ማዕፀበት ሓደ እዩ ትናይ ትሕሙ ማዕፀበት ሓደ እዩ ምክንያቱ ግድን እዩ ሰብ ንርእሱ ኣሕሊ ጉዳይ በቃ ስለዚ ማቴዎስ ወንጌል ክዛረብ ከሎ 24 ብዛዕባ ምምፃእ ክርስቶስ ኢሉ ኣዶ እኳ ብክያፍ ደቃ ዘይሰምዓሉ ግዜ ኣቦ ብክያፍ ደቁ ዘይሰምዓሉ ግዜ እቲ ግዜ ትመዓስ መዓልቲ ፍርሓል ኣብቲ ግዜ እቲ ግና ዘይጠቅም ምክንያት ቅዳሴ ኣይተስስርኩ ናይገርኣፍዝለፍላይወይይተክርስያተቀቢስቆም ኣብተን ግዜ እቲ ኣተን ዝርከ ምክንያት ዘይጠቅም ዝንባዕ ንብዓብ ዘይጠቅም ዝንባዕ ንዓብ ዘይጠቅም ክላህ ዘይጠቅም ክላህ ስዑ ትብህምኣን ወቲ ተኣሰር ንሳ እታ ደፍላፊ ዝነበረትዝናትዕፆ እታ ትዛረብ ዝነበረት ኣትዕፆ እታ ትሓሚ ዝነበረት ትንትዕሶ ኣበይ ነርካ እንታይ ጌርካ ስቕ ወዳቱ ናብታ ናይ ስቕ ቦታ ሲኦል እያ ፍልጥያ ናይ ስቕ ቦታ ምክንያቱ ኣብ ሲኦል ኣብዚኦም ስቕ እዮም ዝቀፀሉ ኣብ ሰማያት ዘለዉ ግን ኣብ ፃድቃን ኣብ ቅዱሳን ስፍራ ዘለዎ ግን መዓልታዊ ሓያቤርታ ዝገብሩ ቅዱስ ቅዱስ እግዚኣብሔር ሓያል ወይጣ ሰራዊት ክብሪ ንዓኻ ይኹን ከምዚ መዓልታዊ ኣቦታት ካህነት ፅንሃ ሒዞም እዚኦ ክዓጥን ከልኦ ምስልያቶ ስብሃቱ ክብልስሉስ ቅዱስ እዩ ዘሎ ንኣብ ንወልድ መንፈስ ቅዱስ ምስጋና ይግባእ ህዝቢካ ተቐቢሉ ዘለዎ ብላውን ኣሜን ንኣብ ንወልድ ንመንፈስ ቅዱስ ምስጋና ይግቦም እዩ ኣይንብል ኩሉ ግዜ ሓ ስለዚ በለ ናይ ፃድቃን ስራሕ እሲ ፃድቃን ከምሲ እየን ዝብሉ ሓጥኣን ግና ንቆፅሎ እንዳረገፈ እዩ ዝኽእል ስለዚ እግዚኣብሔር ካብ ሓጥኣን ንሕነና። ስለዚ ዕላማና ዝኩሉ ድኻምና ዝኩሉ ኮለልና ዝኩሉ ዕርገልና ዝኩሉ ቅራሴና እዚ ኩሉ ኮለል መንግስቲ ኣምላኽ ንምውራስ። ስለዚ ካብ መንግስቲ ኣምላኽ ከይንተርፍ ግን ኩሉ ግዜ ፃዕርና ክንበና። ስለዚ ክርስቶስ ሰላም ኣጆኻቸው እዩ ሰላም ንዓኹምትኹም በሎም ንሎ ዘለና ንእውን ንዓና ሰላም ይኹን ይብለና ኣብ ቤቶም ኣትዩ ኣብ ቤትና ኣት እዩ ክርስቶስ ኣብ ቤትና ኣቶ ኣይመፀና ኣይኳሓኳሓና ኣይመፀን ኣይተፀዋዕና ኣይተልኣኽና ምክንያቱ ተፀዊዕና ኢና ጌሶንጌ 21:18 ኣቱም ፀወት ዝኸበደኩም ዛኹምኹም ብቃልፅሰኣንክሞ ንዑ ኣይተፀዋዕና ክዕርፈኩም እየ ራእዮ ሃንድስ መፂኡ ኣብ ኣብ ደንግሎ ኮይነ ኳሕ ኳሕ የብል ኣለኹ ክዝኸፍደኒ ምስኡ ከዓ ፅ ኣብ ቤቱ ከዓ ድራር ክብል ሎሚ ክርስቶስ ብቃሉ ገይሩ ክሕብሕና እንተዳ መፂኡ ጠቕሊሉ ኣኺልና
ተጣጣሚነት መንከከባል የለ ግን ይምጻ ይምጻ እ ይምጻ አይደል ቅርብ ሌላ ሰፈር አለ ተዋጣና እንዳለ ምን ባለኹም ስለዚህ ግን ምንጹ ዘይፈርጅ ሀገር እግዚአብሔር ሲናገር እግዚአብሔር ግድን ይመጽ ግድን ግን ክመጽ ይረፊና ለኢንተርም ምጻይና ይመጽ አምጡ ግዚው እንደልከውን ክመጽ ናፍና ስራሃ ላንሳይ ሳዓት መጽ ምድላው ምንሳ ስለዚህ ህይወትና ሰላማዊ ላይ ክርስቶስ ሁሉ ጊዜ ይቆሕቆሐና ንጽዋዓና ናሉ ሰላም ንዓኻትኩን ይኹን ይብለና ደሙን ኣውሽትና ሰላም ክትገብር ይቀላማና ብልብና ሰላም ጌርና ናብ እግዚኣብሔር ክንምለስ ቤተክርስትያንና ክፅዕቅብ ሓቂ ክንፈልግ ኣብ ጸሎትን ጸሎት ነርሕና ድማ ንኩሉ ዝመፀና ፈተና ጸላይ ኣዝበናማ ሰሙን ኮተፀሊለ እንተፅናዛት ሃያ ዘብርተብሉ ኩሉ ግዜ ንምንታይ እዛ ሰሙን እዚኣ ጥራሕ ዘይኮነስ እዚ ዓመት እዚኣ ኩሉ ዝሓናኮለና ፈተና ጸላይ እንተግበረና ብተኸልና ነቲ ዝፃረረና ጸላይና ሰይጣን ኣብ እግርና እንታይ ግበረናን ሰዑ ወቀነሁ ኣብ እግርና ቀጥቅጦ መቸም ሰይጣን ዳ ነቶም ንዓይ ፃረርና ኣብ እግሪ ክጠም ይብልኮ ግድን ነናትካ ፀሉ ንሕና እንተደኣ ናብ ሰዓብቲ ኮይና ከ ናብ ና ስለዚ እግዚኣብሔር ኣምላኽና መገዲ ክንስዕብ ንሱ መርሕና ክኸውን ሰናይ ፍቓድ ይኹን እሱ ኣብ ዕፁ ማዕፀ ከለዉ ሰላም ንዓኻትን ይኮንበሎም ኢልና ዳግማይ ክንስአ ዘብዓልናዮ ንሕና ኣብ ዕፁ ማዕፀ ከለና ኣብ ገዛና ደቂስና ኣብ ዕፁ ምድና ኣብ ዕፁ ሓሳብና ኣብ ዕፁ ኣእምሮና መፂ ሎሚ ሰላም ትደሊዶ ዘላ እወ ሳዕ ደስ ትደሊዶ እወ ደስ ይቕረበሊ ተዓረቂ ምስ ናብራኹ ምስ ይወትኩ ምስ ደቅኹ ምስ ቤተሰብኩ ሁሉ ጊዜ ዕርቂ መጀመርያ ክትገብረለኩም ምክንያቱ ኢየሱስ ክርስቶስ ታይሉ ነቲ ዝፈልጦ ሓዉ ዘየፍቀረሲ ነቲ ዘይፈልጦ ኣምላኽ ነቲ ዘይፈልጦ ኣምላኽ የፍቁረ እንተበለስ ሓሳብ ዝትራሉ ናገሞ ከምቲ ኮይሞ ኩላትና ሓሰቦት ክጠጠው ዘለባ ዘይብላ ኣሜን ካብ ክባይ ስለዚ ምክንያቱ ንክንደይ ኣዕርኩትና ጎልናም ሓሊፍና ኢና ፀቢብ ቦታ ተተራኺና ክትጠጠውና ኢና ንሕነና ኣብኡ ኸልና ስለዚ ንምንታይ እዩ ዘይልና እዚ ዕነት ስለገበርና ግን ናብ መንግስቲ ኣምላኽ ዝርከባ ይከኣል እዩ ግን ምሕረት ኣምላኽ ክንፀድቅ ኢና ዩ ንፅድቅና ኣብ ጥርጥር ከየተናዮ ግን ንሕና ንፀድቅ ግብርና ብምንታይ ኢና ንፀድቅ ብምንታይ ኢና ንፀድቅ ብምንታይ ኩላትና ምለት ክንፀድቅ ርግፀኛታት ግን ርግፀኛታት ንፅክኹም ዝትያብ ኣዋጣ ዕዳጋደእቱ ክፀድቁ ርግፀኛታት ዲኹም እወይ በቃ ንሕና እንፀድቆ ብስራሕና ኣይኮነን እንተይና ምሕረት ኣምላኽ እንተኾይኑ ዘቕበቐና ኢልና ኣሚና እወይ ዘፅድቅና ብግብርና ኣይኮነን ብናቱ ምሕረት ንሕና ንእሽተ ኢና ንዓይ ንሕና ንእሽተ ኢና ንፀው ንሕና ንእሽተ ኢና ንምፅ ንሕና ንእሽተ ኢና ኣስግሎት ንገብር ግን ግሱ ዝዓበየናቱ ምሕረት ስለዝኾነ መንግስቲ ኣምላኽ ንኣብቱ ብምሕረቱ ኢና ግን ከዓ ፀገም የለን ኣምላኽ መሓርን ዲልካ ምዕዳ ኣምላኽ መሓርን ዲልካ ምዝላን ኣምላኽ መሓርን ፀገም የለን ቀዳመ ሰንበት ትም ሰኒዮ ሰሉስ ተጎይሉ ሰኒዮ ሰሉ ቀዳመ ሰንበት ተቐርብ ሰኒዮ ሰሉስ ተዓቢቓ ድማ ትቆል ትኸልካ ማለት እዩ ስለዚ እቲ ህወት እንታይ ዝኸውን ዘሎ ማለት ምስ እግዚኣብሔር ምስ ሰይጣን ንክልተ ንጉስ እንታይ ስለዚ ሓንሳብ ሂወትና እግዚኣብሔር እንተሂልናያ ሰላምና እግዚኣብሔር እንተደኣኮዩ ኩሉ ግዜ በዚ ዕለት እዚ ዳግማይ ትንሳኤና ዘከርና ክንነብር ቤተክርስትያና ነዚ ዕለት እዚኣ ንበኣረይ ነቶም ትንሳኤ ሙታን ዘይኣምኑ ሰዱቃውያን ክኮላ ትንሳኤ ሙታን ከም ዘሎ ክርስቶስ ከስዩ ህያው ኮይኑ ህያዋን ክደብረና ከምዝመፀ ኣጆኹም ኢ ኣፀናንዕና ከምዝኸደ እንምስክረሉ ዕለት እሞ ንሕና ድማ ትንሳኤ ነብስና ከምዘብ ትንሳኤ ስጋና ከምዘብ እግዚኣብሔር ይሓግዘና እግዚኣብሔር ኣምላኽና በዛ ዕለት እዚኣ በሰማዕና ዩ በቲ ዝመሃረና ኩሉ ግዜ ካብ ጌጋና ተመሊስና ካብ ሓጢያትና ተጣዒስና ተነስና ናብ ሰባት ኮይና ሰማያዊ ልብሲ ፃዕዳ ልብሲ ዘለና ክንከው እግዚኣብሔር ይሓግዘና ናይ መወዳእና ራእይ ዮሃንስ መዕራፍ 4 እንታይ ዘሉ እቶም ልብሶም ክዳውንቶም ብደምቲ ገንሸል ዝሓፀቡ እንታይእዮ ድገሞ እቶም ክዳውንቶም ብደምቲ ገንሸል ዝሓፀቡ እንታይ ስለዚ ቶም ክዳና ክምንታይ ተሓፂቡ ክዳና ማለት ዝገርዮ ዘለኹ ዝገርከዮ ዘለኹ ዝገርካዮ ዘለካ ምስሉ እግዚኣብሔር ስለዝጨርቀ ዝዋ ስለዚ ጨርቂ ጉዳይ ይኮነ
ምክንያቱ ዝልብስና መመላከ እግዚአብሔር ደቀ ሰባት ዘጠብቀላን ህይወትን ስለዝኾነ ጥበብ በተዛሃበና ጥበብ ሰሪሕና እዩ እግዚአብሔር ግን ሓጥቦ ለሊና ዘሎ ልብስ መን እዩ ልብና እዩ እግዚአብሔር ኣጥሪና ክንሰርሐ ዘልዩ ዘሎ ክዳና የናይ ሓሳባትና እዩ እግዚአብሔር ክነፅርዮ ክንጉስቶ ደልዩ ዘሎ ሓሳብ እንታይ እዩ ኣካይዳና እዩ እግዚአብሔር ክንእረበሉ ክንመለሰሉ ክንሰፍዮ ደልዩ ዘሎ እንታይ እዩ ኣፍና እዩ ብትዕግስቲ ካብ ሓመይቲ ምኳን ፀለዩ ካብ ሓሰውቲ ምኳን